ሰላም ክቡራት ዕዱማት ተወዳደርቲ ከምኡ እውን ደያኑ፣ ኣይረሳዕናኩምን ድማ ክቡራት ተኸታተልትናን ተዓዘብትናን ተዓዘብቲ ማራ ኢንተርቴይንመንት። ማራ ኢንተርቴይንመንት ናይ ሎሚ መደቡ ሒዝዎ ቀሪቡ ዘሎ መደብ ዊን ውድድር መን ኣውራ እዩ ክኸውን። ውድድር መን ኣውራ ውድድር ስነ ጥበብ እዩ ክኸውን። እሱ ኸኣ ተዋስኦን ሞኖሎግን ዝሓቖፈ ውድድር እዩ። በዚ ኣጋጣሚ ዝተፈላለየ ስነ ጥበባዊ ፍርያት ወይን ክእለት ኣብ ተዋስኦ ዝምልከት ከምኡ እውን ሞኖሎግ ዝምልከት ከርእዩና እዮም። ቅድሚኡ ግን ደያኑና ምስኦም ከላልየኩም፣ ተዋሳእቲ እዮም፣ ገዳይም ተዋሳእቲ፣ ከምኡ እውን ደረስቲ፣ ዳይሬክተራት እዮም። እሶም ድማ መምህር ጠዓመ ኣረፋይነ፣ ኡስታዝ ጀማል ሳልሕ፣ ኡስታዝ ሰሚር ስዒድ፣ ከምኡ እውን ኣቶ ኪዳነ ኣጽብሃ እዮም ክኾኑ። ቀዲምና ግን ክቡራት ተዓዘብቲ፣ ዕላማ ማራ ኢንተርቴይንመንትን ዕላማ እዚ ውድድር እዝን ክንነግረኩም። ስነ ጥበብ ዓብዩ ኣብ ሃገርና ዝወዳደሩ ተዋሳእቲ ንኸፍሪ፣ ከምኡ እውን ዕላማ ናይዚ ውድድር እዚ ብፍላይ ኣብ ውሽጢ ሃገር ውሑዳት ተዋሳእቲ ተሓጺሩ ዘሎ ስነ ጥበብ ናይ ተዋስኦ ንምስፋሕን ከምኡ እውን ንምዕባይን ቀንዲ ውጥን ዕላማ ናይ ማራ ኢንተርቴይንመንትን ውድድር መን ኣውራን እዩ። أعزائي المشاهدين، مارا انترتينمنت تنسق مسابقة من أورا لدى الفنون اهتماما بتطوير وتوسيع وتنمية فنون تمثيل في داخل البلاد. Ladies and gentlemen, dear competitors, Mara Entertainment presents Men Aura competition for the aim of developing and broadening the art of acting and increasing the number of artistic young actors in our country for the development of Eritrean artistic productions of drama and acting nationwide as a sector of national cultural development. ምክትታልኩም ኣይፈለየና፣ ኮመንታትኩም ኣቐምጡልና ኣብ ማራ ኢንተርቴይንመንት። ውድድር መን ኣውራ ብሉጽ ተዋሳኣይ ንኸጥሪ ጥራይ ደይኮነ፣ ብውሑዳት ተዋሳእቲ ተሓጺሩ ዘሎ ስነ ጥበብ ሃገርና ንምስፋሕን ንምዕባይን ብሃገር ደረጃ ዝዓለመ እዩ። ስለዚ ነቶም ተወዳደርቲ ጽቡቕ ዕድል ንምነየልኩም፣ ከምኡ እውን ንተዓዘብትና ጽቡቕ ምክትታል፣ ሰናይ ምክትታል ንምነየልኩም። ውድድር ዘውጽኦ ቅጥዕታት እንድሕር ኣሎ ኮይኑ፣ እሱ ኸኣ ንሓደ ተወዳዳሪ 2 ደቂቕ ይወሃቦ፣ ንውድድሩ ክፍጽም ማለት እዩ። ከምኡ እውን ብሓፈሻ ኣብዚ ውድድር 100 ተወዳዳራይ ኣለዉ። ኣብ ቀዳማይ መድረኽ ሓደ 80 ክሓልፉ እዮም፣ 20 ክተርፉ እዮም። ስለዚ ካብቶም 80 ክትኮኑ ተስፋ ንገብር። ኡስታዝ ሰሚር፣ ምናልባት ትብሎ ተለካ? ንጀምር ጥራይ። እሞ ክቡራት ዕዱማት ኣጋይሽና፣ ከምኡ እውን ደያኑ፣ ምስ ማራ ኢንተርቴይንመንት ኢኹም ዘለኹም። ሰናይ ምክትታል። ሙሴ። ሙሴ ጸጋይ። እወ። ሙሴ፣ ክንሓተካ ዶ? ኣረ። ኦይ፣ እንታይ ክንሓተካ ወደይ? ደሓን፣ ኣነ ክነግሮም ኣክንዳኻ ኮይነ። ካብቶም ዓበይትን ቀዳሞትን ተዋሳእቲ ናይ ዓድና እዩ። ሙሴ ሳላቶ ይበሃል። ንፉዕ ተዋሳኣይ እዩ። ብሓቂ፣ ምስ በዓል እግሪ ትፈልጥዎም ተኾንኩም፣ ምስ በዓል እግሪ ካብቶም ሓያላት ኮሜድያን ዝነበረ ተዋሳኣይ፣ ምስ በዓል ኣያ ዘርኣይ ደሳለ ተኽለ ማለት እዩ። ኣብርሃም ሃብተኣብ ናቶም ጉጅለ እዩ ነይሩ ሙሴ። ኣነ ዋላ ኣይዓበኹን፣ ምስቶም ንኣሽቱ ክወዳደር እየ ኢሉ እዩ መጺኡ። ብጣዕሚ እየ ዘመስግነካ ሙሴ፣ ካብ ዓቐን ንላዕሊ። ኣብ ልዕሌኻ ክብሪ እንዳሃለወኒ ኣብዚ ኮይነ ክፈርደካ ከብደኒ እንዲ፣ ግን ስራሕ ስለ ዝኾነ፣ it's okay፣ ንጀምር። ፍረዝጌ፣ ኣንታ ምሽቲ ዘይትድርብያ ደኣ ሰብኣይ ኮይንካ። ሮኽራኽ ዓጢነ። ሂቲ፣ ሂቲ፣ ቶንኪ። መን፣ መን? ኣነ ገንዘብ ካብ ሰብ ክልቃሕ? ገብረ ሚካኤል ገንዘብ የለቅሕ እምበር ካብ መን እዩ ዝልቃሕ? መን እዩ? መን እዩ ዘለቅሕ? ካራ ሒዙ። ኤልሳ፣ እንታይ ኢልኪ? ብኻራ ገይሩ ኣብዚ መዓናጠይ ከውፅኦ። ንሞጃል ከልብና ክህቦ። ክመፅእ እዩ። ሕጂ ክመፅእ እዩ። ናብዚ ገዛ። ይምፃእ፣ ይምፃእ። ኣነ ገብረሚካኤል ኣንኳይንሱ 10 ሰብኡት ኣይግድሱንን እዮም። ቀትሪ ገይረ ስልዕ ስልዕ። ኤልሳ ከመይ ይመስል? ክንዲ ምንታይ ይኸውን? ክንዲ ጎቦ። ኤልሳ፣ እዚ ሰብ ኣይኮነን፣ ሰብ ዝመስል ሰይጣን እዩ። ሕጂ ክመጽእ፣ ገንዘቡ ሕጂ ክወስድ ክመጽእ። ኣይ! ክበካ! ክበካ! ሻሹ ድሙና። ሻሹ፣ ገጠምጠም ገዲፍኪ ኛው ዘይትብሊ። ኤልሳ፣ እዚ ጨካን እዩ፣ ኣረሜን እዩ። ንዓይን ንዓኽን ብጎዞሞ ገይሩ ክመታትረና እዩ። ኤልሳ፣ ካልእ እንተጠይቐኪ እንታይ ትብልዮ? ኣርሒቑ ኸይዱ እዩ፣ ኣርሒቑ ኸይዱ እዩ፣ ኣይምለስን እዩ በልዮ። እዚ ሰብ ኣይኮነን፣ ሰብ ኣይኮነን፣ ሰብ ኣይኮነን፣ ሰብ ኣይኮነን፣ ሰብ ኣይኮነን። ኣሎ እቲ ዓቕሚ ስጋዕ ሕጂ ከም ቀደምካ ኢኻ ዘለኻ። እንታይ እሞ ብጣዕሚ ጽቡቕ ኩሉ ድምፂ ድዩ ምንቅስቓስ ድዩ ዋላ እቲ መድረኽ ኣተሓሕዛ ድዩ ቤለሲሞ ኣነ ሙሉእ። ሳላ ኣንቶይ ጀማል ገሊጹካ እዩ። ማለት በዚ ዘሎ ሕፅረት ግዜ እምበር በዚ ደቃይቕ ናትካ ሞያ ዝግለጽ ኣይኮነን። ጥራይ ተዋሳኣይ ወይ ደራሲ ገለገለ ዳይሬክተር ዘይኮንካስ ንብዙሓት ስነ ጥበባውያን እውን ዘፍርኻኻ። ዋላ ኣብ ዝተፈላለየ ስነ ጥበባውያን ኣብ ኢንተርቪው በዓል ዳንኤል ተስፋማርያም ሜዞራ፣ ሳላቶ ኢና ተዋሳእቲ ኮይና፣ ደረስቲ ኮይና ኢሎም እቶም ዓበይቲ ተዋሳእቲ ንባዕሎም ዝምስክሩልካ እዩ። ነዚ ውድድር እዚ ክብሪ ሂብካ እሞ ኸዓ ኣዝዩ ኣዝዩ ዘዕግብ ስራሕ ሒዝካ ምምጻእካ፣ ተዳሊኻ ምምጻእካ ብስመይ ኩልኩም ሓንሳብ ጣቕዒት። ነዚ ሞያ፣ ነዚ ውድድር እዚ ኸዓ ሓደ ዓቢ ድምቀት ስለ ዝኾንካ ምሳና ክትቅጽል፣ ምሳና ነዊሕ ክትከይድ ተስፋ እገብር። Don't you let me catch you messing around that apple tree. Oh, yeah. Ever since the world began. ጅምዓ ዓብዱ ናብ መድረኽ። እስኪ ከይጀመርና፣ ተዋስኦ መዓስ ጀሚርክዮ? ከመይ ተዳሊኺ ኣለኺ? ኣበየናይ ስቴጅ ከ ክበጽሕ እየ ትብሊ ኣብዚ ውድድር እዚ? መጀመርያ ኣነ እዚ ናይ መድረኽ ድራማ ማለት መጀመርያ እዩ። ድሓር ከዓ ረቢ ዝበሎ እዩ ኩሉ። ኣብ ዝኾነ ግዜ ኢንሻኣላህ ኣብ ዝለዓለ ደረጃ ክበጽሕ ንያ ናተይ እዩ። ጽቡቕ ከዓ ተዳልየ ኣለኹ። እታ ካስት ናትኪ እንታይ እያ ክትገልጽያ? እንታይ ክተቕርብልና ሎማዓንቲ? ከምዚ ሓንቲ ካብ ኣዝያ ተፍቅሮ ኣፍቃሪያ ትጠንስ እሞ ድሓር ብሃንቀውታ እንዳተጸበየቶ ዓይናተይ ንብላ። ድሓር ከዓኒ ኣብ ነብሳ ክተጥፍእ ትደሊ እሞ ድሓር ኣብ ከብዳ ዘሎ ዕሸል ከም ይሰራሰር። ድሕሪኡ ኣነ ክሕሰኪ እየ ይብላ ማለት እዩ። ድሕሪኡ ተጣዒሳ ገላ ኩሉ ትገስማ። ኣብ 2 ደቂቕ ዝመልኣ እዚአን ኩለን ከቕርበን እየ ኢልኪ ተኣማሚንኪ ወዲእኪ ኣለኺ። እዋ። ስለዚ ዓወትን ኣሳልጦን ንምነየልኪ። ቸክ ጌርክዮ ዲኺ ስቴጅ ገለ? ኩሉ፣ እዋ። ኩሉ ሃዋሁ ከመይ እዩ? ጽቡቕ ኩሉ ጽቡቕ? እሞ ዓወት ንምነየልኪ። ቴንክ ዩ ጅምዓ። ቀንዲ ክርስዑ ዘይብሎም፣ ክቡራት ተዓዘብትና፣ ኣዳራሽ ክንሰርሓሉ ወይ መደብ ከነካይደሉ ዘፍቀዱልና፣ ማሕበር መንእሰያት ዞባ ማእከል ከምኡ እውን ጨንፈር ደቡባዊ ምብራቕ፣ ኣዳራሽ ማሕበር መንእሰያት ኣብ ደቡባዊ ምብራቕ ኣስመራ ዝርከብ እዩ። የቐንየልና ንብሎም። ሬድዋን። ጽናሕ። ንዓ፣ ንዓ። ሕር፣ ሕር። ኣይዋ፣ ኮፍ ኢልካ ዳ ተዕለና። ሙሉእ ሽም? ሽመይ ሬድዋን ዑስማን እስማዒል ይበሃል። ዋ። እስማዒል ኣባሓጎኻ ማለት እዩ። ኦ። ቅድሚ ሕጂ ተዋሲእካ ትፈልጥ ዳ? ድራማ ገለ ዶ? እወ። ናይ መድረኽ? ጉጅለ ባህሊ ሃማማተ እሰርሕ ነይረ፣ ኣብ ንኡስ ዞባ ጋላ ነፍሒ ማለት እዩ። ሬድዋን፣ ሽምካስ ከምዚ ኣብ ብዙሕ ተዋስኦታት ዝረኣኹዋ ኮይኑ ተሰሚዕኒ። እወ፣ ዳርጋ ንፈታትን ኢና ካብዞም ጀመርቲ ገለ ማለት ሲ፣ ካብዞም ዝጅምሩ ዘለዉ ኣብ መድረኽ ግን ንመጀመርታ ግዜ እየ። ከምዚ ሞኖሎግ በይንኻ ዋሳሳሲ ንመጀመርታ ግዜ እየ ማለት እየ። ኦኬ። እምበር ገዲም ተዋሳኢ ኢኻ። ገዲም ተዋሳኢ። ፈቲነስ እፈልጥ እየ። እንዳ ዝማም ግን ሪኢካ ኣለኹ። ሓቀይ ዶ? ኦ፣ ኣይተጋገኻ። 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 ሪኤካ ዶ? ኦ፣ ኣይተጋገኻ። እሞ ቀንዲ መርሳና። ሕጂ እስከ ትኸይፈና ኢኻ ትኸውን። ማለት ሲ በቲ ዓቕመይ በቲ ተላማሚድዮ ዘለኹስ ረቢ ኸኣ ይሓግዘኒ። ኸላስ። ስዕር ኢልካ ዶ ትሓስብ ከ? ረቢ እንተሓጊዝኒ ክዕወት እየ። ረቢ ደኣ ክሕግዘካ እዩ፣ እንድሕር ትሕግዞ ኮንካ ክሕግዘካ። ኣነ ኸኣ ክሕግዝ እየ። በታ ዓቕመይ በታ ዝተለማመድኳስ ክሕግዝ እየ። እቶም ካልኦት ከ ረቢ የብሎም ዶ? ረቢ ንዓኻ ጥራይ እዩ። ኣለዎ። ሰላሞ። ግን ኣነ ዝያዳ ብዙሕ ሰብ ኣብ ጸሎት እዩ ሓይለይ። እንዲያው በላይ። ሳሌመይ፣ ከመይ ውዒልኪ? ሳሌም፣ ከመይ ውዒልኪ? ዋ! ንዓኹም እኮ እየ ሳሌም። ከመይ ውዒልኪ? ኣቲ ሳሌም፣ እንታይ ዶ በዲለኪ? እንታይ ዝበደልክዎ ነገር ኣሎ? ሳሌም፣ ንሓንሳብ ትጭወግለይ፣ ንሓንሳብ ኢድኪ ትነጽግለይ፣ ንሓንሳብ ካብ ኩሉ ነገር በቃ ስራሕ ውዒለ ደኺመ መጽየ። እንደገና ንስኺ ከኣኒ ሳሌመይ፣ ኣነ ልዕሊ ዓቕመይ ክሰርሕ ኣይክእልን እየ። ስለዚ የማነይ ገዲፈ ብጸጋመይ እናተገዛእኩስ ስለምንታይ? ዋይ! ስለዚ ከምዚ እንተኾይኑ ፍርድኺ፣ ደሓን ብሓባር ኣለና። ሕጂ ሬድዋን፣ እስከ ኖርማል ኮንካ ከይሓረቕካ ተዛረበን ዘን ዝበልካየን። ፍርቀን፣ ፍርቀን ገለ። ፍርቀን፣ ደሓን፣ ኮፍ፣ ኣብ ጠጠው ኢልካ፣ ከም ዘለኻ። ሳሌመይ፣ ከመይ ውዒልኪ? ሕጂ ኣነስ ብስራሕ ውዒለ እየ ዝኣቱ ዘለኹ። ደሓን፣ ቀጽል፣ ግደፎ። ሳሌመይ፣ ከመይ ውዒልኪ? ካልኣይ ግዜ ኣይመለሰትለይን ማለት እዩ። ሳልሳይ ግዜ ግን፣ ኣቲ ሳሌም፣ እዋእ፣ ንዓኺ እኳ እየ ሳሌም፣ ከመይ ውዒልኪ ኢለያ። ሽዑ ከምዚ ተታዕኒናስ፣ ከምዚ ብትዕቢትሲ ጽቡቕ ኢላትኒ። እሱ እዩ ኸኣ ዘሕረቐኒ። ማራ ዘሕረቐኒ። ኣዎ፣ ሕጂ ርኢኻ ኣለኻ? ኣነ ሳሌም እየ ሕጂ። ምስ ሳሌም ክትሕኪ ጸኒሕካ፣ ከመይ ክትዕልል ጸኒሕካ? ሕጂ ከምዚ ኢለያ ገለ። ዓንተወይ ግን ምስ ሳሌም ከመይ ተዕልል ነርካ? ናናናና ዜማ ነይሩ። ሕጂ እቲ ባህርያዊ ዘረባ ኢና ንዛረብ። ተረዲኻኒ ሪድዋን? ክንዛረብ ከለና እታ ልክዕ ከምዛ ምሳይ ክትዛረባ ዝጸናሕካ ከምኣ ጥራሕ እንታይ ኢና ንውስኽ ኣብ መድረኽ? ዓውታ ንውስኽ፣ ሰብ ክሰምዖ ስለ ዘለዎ ክብ ይብል እቲ ድምጽና። ዋላ እቲ ሕሹኽታ ቀስ ኢልና ምስ ኣፍቃሪትና ክንዛረቦ ዝግብኣና ክሰምዖ ስለ ዘለዎ እቲ ኦድየንስ እቲ መልእኽትና ዓው ንብል እምበር ካልእ ለውጢ የብሉን። ከምቲ ኩሉ ግዜ ንዛረቦ ኢና ንዛረብ። ሕጂ እሱ እዩ እቲ ጸገም። ዜማ ትገብር ነርካ ኣብ ደይ ግቡእ ነድሪ ላዕሊ ወጺኻ ዋይ! ሕጂ እተን ስቴፕ እንድሕር ኣምጺናየን፣ ኣይ ኣብኡ ደብጽሕ ደረጃ ኣይገበረትካን። እሳ ሓንቲ እያ እታ፣ ተረዲኻኒ? ሕጂ እሱታት ክንሕልዎ ኣለና። ድምጽኻ ብርቱዕ እዩ፣ ድምጺ ኣለካ። ከምዚ ምሽ ኣለካ፣ እሳስ ኣይትግደሰለይን እያ፣ ኢዳ ትነጽገለይ፣ ንሓንሳብ ከኣኒ ከምዚ ምሽ ኣለካ? ደይትፈትሓ። ኩሉ ነገር በቃ። ከምኡ ኩሉ ነገር ከምዚ፣ እሳ ዘይትግደሰለይ፣ ግን ኣነ ከምዚ ዝግደሰላ ኮይነ ሰሪሐያ። ዓስብ ዶ ንቐጻሊ ክትፈትሓ? እንታይ ትሓስብ? ንቐጻሊ። ንቐጻሊ እንታይ ክትገብራ? ኖ፣ ምሽ ኣለካ ከምዚ ኣነ ከምዚ ኣብ ኪዳነይ ዝጸናዕኩ፣ እሳ ከምዚ ኣብ ኪዳና ዘይትጸንዕ ገይረ ኣቕሪበያ። እሞ እንታይ እሞ ንቐጻልስ እንታይ? እንታይ ክትገብራ? ንቐጻሊ። ንቐጻሊ ከምዚ ብሓባር ኣለና ኢለስ እየ ዝዓጽዋ። ካብቲ ነገር ክድሕንሲ ብሓንሳብ ኣለና ኢለ እየ ዝዓጽዋ። ኤኒወይ፣ እዘን ዝበልኩኻ፣ እዘን ዜማ ኣጥፋእየን፣ ልክዕ ከምቲ ምሳይ ክትዛረቦ ዝጸናሕካ፣ ከምአን እየን እተን ባህርያዊ። በቲ ባህርያዊ። ተወሳኺ እውን፣ ከምዚኣ ኣይኮነትን ነይራ ብልምምድ። ጠፊኣትካ እያ፣ ኣብ መንጎ ጠፊኣትካ ሲ፣ ቆሪጽካያ ኣለኻ እምበር ሓጺራ። እወ፣ ሽወያ ኣሕጽር ኣቢለ እየ ገይረ። ኣሕጽር ኣቢለ እየ ገይረ፣ ቸረ ሽወያ። ሽወያ ኣሕጽር ኣቢለ እየ ገይረ። ኖ፣ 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 ሕጂ ሓቂ ንዛረብ እንታይ፣ ዋላ ሓንቲ፣ ሕጂ ናብ ውድድር ዝኣቱ ዘይኮነስ፣ ድሕሪ ውድድር ኢና ንዛረብ ዘለና። እወ፣ ቁሩብ ሲ ኣብ መንጎ፣ እስኺ እኮ ኢልካስ ኣብ መንጎ ሳይ ጌርካያ፣ ቆሪጽካያ እኮ ኢኻ። ሳሌም፣ ማለት እስኺ እኮ ኢልካያ፣ ሳይ እያ እሳ። ንስኺ እኮስ ኩሉ ነገር ኢኺ ትገብሮ በደላትሲ እሱ እዩ ተዘኪርኒ ስቕ ኢለ ገዲፈ። እስከ መለያ እስኺ እኮ። እስኺ እኮስ ንዓይስስ ትብድልኒ ኣለኺ ማለት እየ። እስኽስ ኩሉ ነገረይ ኢኺ ኣይኮነን? ኣይኮነን። ሪድዋን ሓቢቢ፣ እንታይ እዩ ደሓን ሕጂ ክትኣቱ ከለኻ እንታይ ክትገብር ኣለካ? ኣበይ ትኣቱ ኣለኻ ገዛ? ቅድም ቁሩብ ንዓና ስእሊ ትበና ምሽ? እትው ኢልካ ትርኢ፣ ገለ ሕጂ እቲ ናትካ እዩ። እትው ኢልካ ኮፍ፣ ኣብ ኣኽላኻ ኸኣ ጸዊዕካያ። እትው ኢልካ ቅድሚ ኮፍ ምባልካ ትጥምታ። ገለ ነገር ምሽ ኣሎ ንዓናሲ፣ ዋ፣ ደስ ኣይበሎን ኣሎ ማለት እዩ። እቲ ኮፍ ኣበሃህላኻ ገለ። ደሓር ኣብቲ ክስታይ ትኣቱ። ሕጂ ኩለን ህውኽ፣ ህውኽ፣ ህውኽ ኢልካ ኣቲኻ፣ ቀልጢፍካ ከኣኒ ናብ ድምጺ ከይድካ። ስለዚ ኩሉ ግዜ ሲ እተን ክትከደን ከለኻ ብመስርዕ ኪደን። ቀስ ኢልካ ንዓና ስእሊ እንዳሃብካና ኺድ። ድምጺ ከኣኒ ኣጆኻ። ሕርቃን ግድን ዓው ስለ ዝበልካ ኣይኮነን ዝሕረቕ። ተረዲኻኒ? ኣብ ገጽ ኮይኑ ከማን ድምጽኻ ኣትሒትካ እውን ክሕረቕ ስለ ዝኽእል በርትዕ ኣጆኻ። እንታይ ትብሎ ኣለካ ድዩ? ማለትሲ ወላ ሓንቲ ዝብሎ የብለይን። ኣነስ እታ ዓቕመይሲ ፈቲነ ማለት እየ። እወ፣ ኖ፣ ኖ። ሕጂ እስኹም ትብልዎ ከኣኒ ደሓን ብሓባር ንሰምዖ። እቲ ዝፈተንካ እኮ ተቐቢልና ኢና፣ ነራጉደልካ ኢና ዘለና፣ ከም ዝወስኸሉ፣ ከምዚ ኣጉድል ኢና ንብለካ። ኣረ። ኣረ። ኦኬ፣ እሺ፣ ቴንክ ዩ። መርሓባ። ኣብራሂሞ፣ ተሜተ፣ ኩሳና ረቢሕ ስገ። እንቋዕ ተሜተ። ምዐ፣ ምዐ፣ ዓረዳኒ። ኮበ ሚትየነ። ኣብሽር፣ የኮባ፣ ሕንቃቕሽ ነምዐ፣ ቲኳዕረሽ ነው። ኣብሽር። ኣብራሂሞ፣ ተሜተ፣ ኩሳና ረቢሕ። ነጋ መኪዮ፣ እምንቲ ቁልሕተም። ተይቡሳ፣ ኒካሓን ያስኩሉሴ፣ ኩዳሮ፣ ኣባቴኬ። ተፈኬ፣ ተፈኬ ተማፍቶ። ኣብራሂሞ፣ ኣብራሂሞ። ማለ፣ ማለ። እንታይ ኮራ ቤት ሕጂ? እንታይ ኮራ ቤት ሕጂ? እንታይ ኮራ? ኣምስረ ስር ያነ። ትግራ ያነ። ኣቲ ተካሶ። ኮባ ኮኪ። ኣቲ ዘንብልቱ። ዘንብ እኮ ኮባ እያ። ኣብሽር። ረጀም ወሪቴ። ጉፈን ኢልካ ጉዱስ እያ። ኣብሽር። ነጋ። ኣብራሂም ሌል። ቤራ ቢሎ ወይዓ። ጉሉብ ለፍራ ደዋይቶንኩ ኣነ ጅምዓ መኪ። ኣብሽር። ኣባኪ ነኪ ኮ ዓርሸኪ። ኣብሽር። ንፍዕቲ ናይ ብሓቂ። ተዋሲአ ይፈልጥን እየ ከኣ ኢልኪ። ኣዚኺ ጽቡቕ። ብራቮ፣ ብራቮ፣ ንፍዕቲ። ብዙሕ ጣሽመ የብሉን። ድምጽኺ ጥራሕ ሓፍ ኣቢለ፣ ካልእ ኩሉ ጽቡቕ። ካልእ ቁሩብ ኣብታ ክስታይ ጽቡቕ ጌርኪ ምሽ? ከም በታ ዕላል ዓንዲ ዕለልኪ እቲ ስለ ዝተንቀሳቐሰ ደሓን እታ ስምባደ ኩለን እተን ካራ ብጣዕሚ ዚግዛግ። ዋላ ምሽ ኣሎ ከምዚ ትብል ምሽ? ሓንቲ ምንቅስቓስ ዝያዳ እቲ ሰብ እትያቶ እንዳበለ ከሎ ሽዑ እቲ ናይ ምንቅስቓስ ናይቲ ቆልዓ ክስታይ ገይርዋ። ኣብኡ ተዘይኮይኑ ብጣዕሚ እተን መጀመርያ ቁሩብ ድምፂ ውሒዳ ትሒታ ነይራ። ኣብቲ ድሓር ግን ዕሪኺ ኢኺ። እወ፣ ጽቡቕ። እቶም ነዊሕ ተዋሲእና ኢና ንብል ወይ ትብሉ፣ ካብቲ ዋላ ሓደ ዘይተዋስአ ሰብሲ መፍለይ ክህልወና ኣለዎ። ዋላ ሓንቲ ዘይተዋስአት ቅድሚ ሕጂ ተመክሮ ዘይብላ ድሌት ዘለዋ ከምዚ እንድሕር ተዋሲኣ፣ ንሕና ተመክሮ ዘለና ኸ እንታይ ክንገብር ኣለና ኢልና ነብስና ምፍታሽ ከድልየና እዩ። ብጣዕሚ ንፍዕቲ፣ ብሉጽ፣ ከምቲ ተባህለ ኸኣ ጽቡቕ መዛዘሚ ኸኣ ጌርክልና። ዝበዝሕ ግዜ ጽቡቕ እቲ ኣብ መጨረሻ፣ ናይ መጨረሻ ሒዝካ እንዲኻ ትኸይድ። ዋላ ደርፊ ክሰምዕ ጸኒሕካስ፣ እታ ደርፊ መጨረሻ ሰማዕካያ ሙሉእ፣ ዋላ 20 ደርፊ ደርፊ፣ እታ መጨረሻ ንዓ ደርፍካ ትኸይድ። ጽቡቕ መዛዘሚ፣ ጽቡቕ ሓደ ኢሜጅ ፈጢርክና። ንእሽተይ ንኣሽቱ ነጥብታት ግን እንታይ ኣለዋ? ትዋስኢ ከም ዘለኺ ኦድየንስ ክፈልጥ የብሉን። ትዋስኢ ከም ዘለኺ እንታይ ኣፍሊጡ ክምስለኪ? ዓቢ ነገር የጋጢሙኪ። እቲ ዘጥነሰኪ ወይ ከዓ በዓል ቤትኪ፣ እቲ ንዓኺ ሳይ ዝገበረኪ ጠሊሙኪ እዩ። እቲ ኤክስፕሬሽን ናይ ብኽያት ነይሩ፣ ብኽያት ግን ንብዓት ግን የለን። እንተ ትነብዒ ነይርኪ፣ እሞ ኣብ መጨረሻ ከዓ በቲ ዝረኸብክዮ ተስፋ ከዓ እንተ ትስሕቂ፣ ጽቡቕ ስእሊ ምተፈጠረ ነይሩ። ሕጂ ጥራይ እምባ ዘይኮነ፣ እቲ ንብሎ ዘለና ብግብሪ ከዓ ንሪኦ ኣለና፣ ክንበኪ ኣለና። ንብዓት ክንማወት ክንክእል ኣለና። ዋላ ኣብ ሓጻር ግዜስ ተዋሳኣይ ተባሂሉ ብኽያት ኣብታ ትግባኣላ እንተ ኣምጺእዋ ከም ሓሳባት ክገብራ ጥራይ እዩ ዘለዎ። ካልእ ወስ ምስ በልክስ ቆልዓ ተዛሪቡኪ እዩ፣ ምሽ? ተዛሪቡኪ እቲ ቆልዓ። ከም ተዛረበኪ ብኸመይ ንፈልጥ? ንዕኡ ዓቢ ነገር እዩ። ኢማጂኔሽን ማለት ባዕልኺ ክትፈጥርዮ ዘለኺ እቲ እምበር ኣብ ውሽጢ ኮይኑ ቆልዓ ኣይዛረብን እዩ። ንስኺ ግን ኣብ ሓንጎልኪ ከምኡ ፈጢርኪ ኣለኺ። ከምኡ እንድሕር ፈጢርኪ ከም ተዛረበክስ ክትስንብዲ ኣለኪ። ከምዚ እንታይ ኢልካ ገለ ኢላ ክትከውን ትኽእል እያ ኣብቲ ቋንቋ፣ ግን እንተዘይኢልክዮ እንታይ ኢልካ ከም ናቱ ጥራይ ምስ ረኣኽዮስ ስለ ዝረኣኽዮ ሰብ ከምኡ እዩ ክመስሎ። ስለ ዝረኣኽዮ ኢኺ ገዲፍካያ እምበር ስለ ተዛረበኪ ኣይትመስልን እያ። ተዛሪቡኪ እንዲ ግን በቃ። ስለዚ ንዐን ጥራይ ቁሩብ ንኣሽቱ 30 ጌርክየን እምበር ንፍዕቲ ብጣዕሚ። ቀዳምነት ምሉእ ስምኪ ክተላልይና። እንታይ ዓይነት ትሕዝቶ ሒዝኪ ኢኺ መጺኺ ዘለኺ? ከመይ ኣሎ ምድላዋትከ? መጀመርያ ስመይ ሳዶራይት ተኽላይ ይበሃል። ሳዶራይት ተኽላይ። ጽቡቕ ሳዶራይት። ውድድር ጽቡቕ ኣሎ። ሒዘ መጽየ ዘለኹ ድማ ሓንቲ ሰብ፣ ሰብ ብዙሕ ሓለፋ ገብረላ እሞ፣ ዳሕራይ ግን እቲ ሰብ በቲ ናታ፣ በቲ እሱ ዝገበረላ ሓለፋ ንክትከይድ ይድርኻ። ንሳ ግን በቲ ናታ ንክትከይድ ኢላ ትዛረብ። ገና ኣይትውድእን እያ ግን ከምኡ ዓይነት ካራክተር። ከምኡ ዓይነት። ራእያ ድማ ደኣ። ተዋስኦ ድዩ ሞኖሎግ? ሞኖሎግ። ሞኖሎግ። እሞ ሓያል ውድድር ኢና ክንጽበ ካባኺ። ስለዚ ዓወትን ኣሳልጦን ንምነየልኪ። Thank you ሳዶራይት። ሕራይ ክቡራት ተኸታተልቲ፣ ተወዳዳሪና ናትናኤል በርሀ እዩ ክኸውን። መርሓባ ናትናኤል። እሞ ከመይ ኣሎ ውድድር ናቲ? ብጣዕሚ ጽቡቕ። ከመይ ተዳሊኻ ኣለኻ ነዚ ውድድር? እታ ዓቕመይ ዝብላ ክፍትና። ደያኑ ፈሊጥካዮም ጸኒሕካ? ርኢኻዮም ኔርካ? Yes። ሕጂ ከመይ እሞ? የፍርሑ ዶ ወላ ከመይ? ነይ። ክትምክቶም ኢኻ? ልክዕ። ብልክዕ። እንታይ ኢኻ ክተቕርበልና? እዛ ኣርባሕ እዚኣ ቀሪበ ዘለኹ፣ ብድዐኛ ስዲ ኮይኑ፣ ነዲኡ ስጋብ ሞት እዩ ዝምነየላ፣ ሓንቲ ዘይግድሶ። እሳ ከቕርባ ተኽእለተይ ከውፅኣ ከዓ ተዳልየ መፅየ ኣለኹ። ደጊፍካያ እታ ሓሳብ? ነይ፣ ስዲ ምዃኑ ብጣዕሚ የሕርቐኒ። ግን ከምኡ ስለ ዘሎ፣ መምሃሪ ክትኮነለይ ይደሊ። ደሓን ኣጆኻ ኣይትሰንብድ፣ ተዋሳኣይ ኩሉ እዩ ዝኽእል። ሕራይ እሞ ርኢኻዮም ፍሽኽ ኢሎም። ሞቤላ ኢኻ ዘለኻ። Good luck። ሰብኣይ ምዃነይሲ ኣርእየካ እምበኣር ብግብሪ። እንታይ እሞ ንዓ? ኣደይ ምሽ ትብል ኔርካ? ህይወትኪ ትስኹዓላ። መሸተ። ኣደ ሞይታ። ስምዓኒ እታ ኣደይ ኣበይ ኣላ ሕጂ? ኣደይ ኣበይ ኣላ? ሕጂ እየ ዝዛረበካ ኣለኹ። ኣደይ ኣበይ ኣላ? ናይ ቀደም ግደፎ። ዶክተር፣ ኣደይ ኣበይ ኣላ? ሞይታ። ኣደይ! ኣደይ! ንስደት ኢለ ዲኺ? መሬት ግበርለይ! ፍቕሪ እኮ ኣይተኸፍል ኣደ! ፍቕሪ ክርእየኒ ንስደት ኢለ ዲኺ? ኣደ! ኣይተረድኣንን ስደት እዩ። ኣደ! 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 ኣታ ዘይትገድፉኒ! እንታይ ዶ ገይረ? እስኪ ግደፉኒ! እንታይ ዶ በዲለ? በደል ኣይኮነን ናተይ። ኣምላኽ ወሲድዋ። ኮታ በቃ ወሲድዋ። እሶም በታ ግምጥምቱ ኣለኹ። ኣታ በጃኹም ግደፉኒ! ኣደ! ኣደ በጃኻ ኢልና ኣቕስንዮ! ኣደ! ኣደ! ተጻውትኒ ኣለኺ ምሽ? ተዘናግዕኒ ኣለኺ። በቃ ተጣዒሰ። ኩሉ ገዲፈዮ። ተስእ ተበራበሪ። መድሃኔ። በቃ ዝሓለፈ ኣኽለካ። ኣዴኻ ሞይታ እያ። ዘይወፀ በሰላ ገዲፋ ውሽጥኻ። Thank you. ናትናኤል፣ ሕጂ እቲ ኣብኣ ዘጥፋእካዮ ግዜ በዚ። ሕጂ እተን ዝተጠቕስ ዝበልካዮ ኣይተባህለን ዝተወደአ ነይሩ። ግዜ ከኣ ሓደ ካብቲ ናይ መወዳደሪ ነጥቢ እዩ። ምኽንያቱ ልክዕ እንድሕር ዘይተጠቂምካሉ ነጥቢ ክጎድለካ እዩ። እሺ፣ እተን ስምዒታት ገለ ክርኢ ኢለ እንታይ ሓንቲ ስምዒት ተሪእኻ ኣለኹ እኩል እዩ። ሓንቲ ስምዒት ጥራሕ ብቕዕቲ ትኹን እታ ጽቡቕ ኣብ ቦትኡ ከሎ ማለት እዩ። ከም ኩነታት ጥራይ ክወሃበካ ስለ ዝነበሮ፣ እቲ ዘደገለ ዘይቲ ድምጺ ዋላ እቲ ምንቅስቓስ ካልእ ዝበለጸ ክትጥቀመሉ ኣለካ። ዝበለጸ ናትካ እዩ። ዘይዓለምካ ኣብ ውሱን ቦታ ጥራይ ጌርካ። ኣደ ዘላቶ ቦታ እንድሕር ኣብቲ ናይ ኣደ ይረኽብኳ። ኣጣምታ ግን ኣደ ኢልካ ስም ታሕቲ ኣደ ኢልካ ሓንሳብ ሞይታ ኢልካ ከዓኒ ዝገለጽ ትዛረብ ኣለኻ። ሕጂ ኣብዛ እንታይ ኮይነ ነይራ? ሓደ እታ ስእሊ ቁሩብ ዝንቡዕ ክስታይ ኮይና ሙሉእ ስእሊ ክትበና ኣይከኣልካን ኣብኣ እምበር ካልእ ጽቡቕ። ዘይብሉ ዋይዋይታ ዕረፍቲ ስኢና። በዚሕዋ ከልበትበት። ጓል ፈውሲ ባዕላ ሓንቲ ዕለት መን እዩ ዝርድኣለይ? ፍቓደኛ ኣይነበርኩን ከምዚ ኮይነ ክፍጠር። ሽግራት እንክደራረበኒ ናብ ሰማይ ከማርር። ግን ካብ ምምራር ሓሊፈ የብለይን ዝገብሮ። ዋሕዚ መከራ ክመጸኒ ኣብ ዝባነይ ክጸሮ። መን እዩ ዝርድኣለይ? ሽግር ደንዲናትኒ። መልክዓ እንዳቐየረት፣ ስቅያተይ ተቐንጢጡ፣ መዓስ ደኣለይ ክደቕሳ? በዚሑ፣ በዚሑኒ። ሕጅስ ምኽኣሉ ስኢነ። ክሳብ መዓስ ክኸይድ? ርእሰይ ኣድኒነ። ብዘይ ደገፍ ክኸይድ እደሊ ኣለኹ። ከም ሰበይ ክዛነ። መን እዩ ዝርድኣለይ? ይዛረቡ፣ ይዛረቡ ርእይቶታት። ይህቡ በብኣፎም። ንዘይወዓል ቀሊል ዋጋ እኮ ሂቦም ብርእሶም። ሕራይ ሰዓት ኣኺላትኪ። ኣኺላትኪ ኣላ። ሕራይ ሳዶራይት። ጽቡቕ ኣወሳስኣ፣ ካራክተራይዜሽን እውን ንፍዕቲ። እታ ሒዝካያ ዝመጻኻ ገጸ ባህሪ ሓደ ስእሊ ፈጢራትልና ዘይኮነስ ኣእሚናትና። ጽቡቕ። እቲ ዘሎ ጉድለት ናትኪ ግን ክትጅምሪ ከለኺ ድምጽኺ ኣዝዩ ታሕቲ ነይሩ። ዋላ ሞኖሎግ ይኹን እምበር እንታይ ይሕሰብ እዩ ሓንጎልኩም? ኩልኹም ተዋሳእቲ፣ ንኹልኹም እዩ ዝምልከት እዚ ድምጺ። ድሕሪት ዘሎ መጨረሻ ወንበር ኮፍ ኢሉ ዘሎ እታ ናይ መጀመርያ ዝገበርካያ ሰምዓ ዶ? ንሕና ከማን ብንጹር ኣይሰማዕናያን። ምናልባት ኣብ ካሜራ ቡም ስለ ዝቐርበኪ ክስማዕ ይኽእል እዩ። ናይ መድረኽ ድራማ ግን እቲ ቀንዲ ሓይሊ ኣብ ድምጺ እዩ። ድምጽኺ ከም ዝስማዕ ካብ ትሑት ማእከላይ ላዕሊ፣ እቲ ትሑት ግን ክስማዕ ኣለዎ። እቲ ዘይተሰሚዑ መጀመርታ ተዘይፈሊጥካዮ እቲ መጨረሻ ዋላ ሓንቲ ሰንስ ኣይህበካን እዩ። ሓደ። ካልኣይ እዛ ዘምጻኻያ ካስት ስንክልቲ እያ። ስንክልቲ ኮይና ኸኣ ብስንክልናኣ ተማርር። ከምኡ እንዲ ሓቀይ? ስለ ዘይወዳእካያ እንታይ እያ? እንታይ ኢኻ ተመሓላልፍ ዘለኻ መልእኽቲ? እዛ ካስት ብዙሕ ሰብ ይገብረላ እሞ፣ ዳሕራይ ድሌታን ድሌቶም በበይኑ ይኾን። ንሳ ስለ ዝገበሩላስ በቲ ድሌታ፣ በቲ ድሌቶም ክትከይድ ሓትዋ። ንሳ ግን ካልእ እዩ ድሌታ። ኖ፣ ኖ፣ ዓንዲ ስኢነ፣ ምርኩስ ስኢነ እንድያ ትብል፣ ከምኡ እያ ትብል ዘላ። ስለዚ ሲ ለማኒት እያ ዘላ ማለት እዩ፣ ወይ ከዓ ደገፍ ትጽበ ኣላ። እቲ መልእኽቲ ግን ክኸውን ዘለዎ ስንክልና ናይ ኣእምሮ ዘይኮይኑ ስንክልና ዝበሃል ነገር የለን እዩ። ካብዛ ዝረኣናያ ስንክልቲ ዘይኮነስ ካልእ ስንክልና፣ ዝኸፍአ ስንክልና ዘለዎምን ንህይወት ይምክትዋ እዮም። ስለዚ ድራማ ሓደ ንባዕሉ መልእኽቲ ዘመሓላልፍ ስለ ዝኾነ ንስንክልናና ብስንክልናና ከነማርር ዘይኮንና፣ ስንክልና ዋላ ሓንቲ ካብ ዝኾነ ይኹን ነገር ከም ዘየትርፈና እኳ ደኣ ነዳዲ ከም ዝኾነና ነቲ ኦድየንስ ከነመሓላልፎ ኣለና። ተረዲእኪ ኣሎ? ጽቡቕ፣ እታ ምምሳል መሲላ ኣላ፣ ግን ኣነ ዋላ ከምዚ ኮይነ ተረኣኹምኒ፣ ዋላ ሓንቲ ሞራለይ ላዕሊ እዩ። ካብ ዝኾነ ይኹን ምሉእ ኣካላት ዘለዎ ኸኣ ዋላ ሓንቲ ዝጎድለኒ የብለይን ኢላ ነቶም ከምኡ ዘጋጠሞም ስንኩላን ንዕኦም ሞራል ትህብ ክኾን ኣለዋ እምበር ተስፋ ዘቑርጽ ክኾን የብሉን። ወዲእዎ እዩ። ግን ንፍዕቲ፣ ንፍዕቲ ሳዶራይ። እቲ ናትኪ ርክብ ምስ ኦድየንስ ብጣዕሚ ጽቡቕ። ኩሉ ናብ ኦድየንስ እንዳጠመትኪ ኢኺ ትሰርሕዮ ኔርኪ። ኣባጋግሳኺ፣ ስቴጅ ኣጠቓቕማ ጽቡቕ። ምኽንያቱ መቐጸልኪ ኔርኪ ማለት እዩ። ከይድኪ ምናልባት እታ ግዜ ኣብ ግዜ ኣይሓለኽን። ተዘይኮይኑ እቲ ኣባጋግሳኺ ግን ጽቡቕ፣ ካልእ ዝደግሞ የብለይን። ሕጂ ግዜ ካብቲ ቀዳማይ መወዳደሪ ነጥቢ እዩ። ተረዲኽኒ? ግዜ ብግቡእ ክንጥቀመሉ ኣለና። ንኣብነት ሲ ገለ ክፋላት ከተርእይና ሓሲብኪ ኔርኪ እንተትኾኒ፣ እተን ገለ ክፋላት ከየርኣኽና ግዜ ቀቲላትኪ፣ ምተሰዓርክ ነርክ ማለት እዩ ኣብ ውድድር። ሕጂ ክንውድኖ ከለና 2 ደቂቕ ተተባሂልና ብ2 ደቂቕ ዓቂናያ እታ ስራሕና፣ ምንቅስቓስናን ገለን ተዳሊናን ተለማሚድናን ክንመጽእ ኣለና። ግዜ ወሳኒ እዩ ኣብቲ ተኣሽሙ። ካልእ እታ ታሕቲ ንብላ ድምፂ ሲ ምጥፋእ ማለት ኣይኮነትን። ወ ብታሕቲ ይጅመር እዩ፣ ኣይጅመርን ኣይኮነን፣ ግን ድስማዕ ታሕቲ እዩ። ማይክሮፎን የለን፣ ድስማዕ ታሕቲ ክኸውን ኣለዎ። እቲ ታሕቲ ንብገሰሉ ዘለና ክንብገስ ከለና ታሕቲ ዳሕር እንዳበረኽና እንዳበረኽና ኣብቲ ናይ ላስት ንበፅሕ። ካልእ ፅቡቕ ተዋሲእክ፣ ብጣዕሚ ፅቡቕ።